ሰላም ክቡራት ተኸታተልቲ፣ ኣብ ዘለኹሞ ሰላምን ጥዕናን እናተመነና፣ ንሎሚ መዓልቲ እውን ይጠቅም ዝበልናዮ ንእሽተይ ትሕዝቶ ብመልክዕ ዲያሎግ ክንመሃር ኢና። ሰላም ምክትታል። ናይ ሎሚ መዓልቲ ኣብ ባኖፍ ንገብሮ ዝርርብ ንእሽተይ ጥቕምና ኢሉ ክቕርባ ክፍትን እየ። ኣም ባኖፍ። ባኖፍ ኩላትና ከም ንፈልጦ፣ እቶም ሓደስቲ ምናልባት መጸበዪ ናይ ኣየር፣ መጸበዪ ናይ ትሬን ባኖፍ ይበሃል ማለት እዩ። እሱ ኣብኡ ክንዘራረበሉ ምስቲ ምጣዕባተር ኣብኡ ዘሎ፣ ምስ ኣብኡ ዘሎ ሰራሕተኛ ክንዘራረብ እንከለና፣ መጀመርያ ክንሓቶ ዘለና ማለት እቲ ተጓዓዛይ ማለት እዩ። ንስኻ ክትከውን ትኽእል፣ ኣነ ክኸውን ይኽእል። ጉተን ታግ። ከመይ ውዒልካ፣ ከመይ ውዒልኪ? መዓልቲ እንተ ኮይኑ፣ ሞጎ እንተ ኮይኑ፣ ጉተን ሞገን፣ እንተ ምሸት ኮይኑ፣ ጉተን ኣበንድ ማለት ከክም ኩነታት ማለት እዩ። ሕጂ ቫን ፌት ደ ኔክስት ሱክ ናኽ ሞንሽን። እታ ትመጽእ ሱክ ሲ፣ እታ ትመጽእ ትሬን ሲ መኣስ እያ ትኸይድ? እታ ትመጽእ ዘላ ሱክ ማለት እዩ። ትቕጽል ናብ ሞንሽን ትኸይድ ኣበየናይ ሰዓት እያ ትኸይድ ንምባል ክንሓትት እንከለና ማለት እዩ። ቫን ፌት ደ ሱክ፣ ቫን ፌት ደ ኔክስት ሱክ ናኽ ሞንሽን። ሕጂ ናኽ ኣበይ ተጠቂምና ኣለና? ሞንሽን ንምንታይ ዓቢ ተጻሒፍና ኣለና? ኖመን ስለ ዝኾነ፣ ሱክ እውን ኖመን ስለ ዝኾነ ዓቢ ተጻሒፉ ኣሎ። እታ ኔክስት ትብል ዘላ ኸኣ እታ ብሽትምቲ ኣርቲክል ስለ ዝኾነ ኔክስት ኢልና ኣለና ማለት እዩ። ቫን ፌት ደር ኔክስት ሱክ ናኽ ሞንሽን። ድላይና ክንቅይሮ ንኽእል ኢና ኣብኡ ማለት እዩ። ዓዲ ክንቅይሮ ንኽእል ኢና ከከም ቦታና ማለት እዩ። ኣልዞ እቲ ሚትኣርባይተር ከ እንታይ ክብል ኣለዎ ይብል ከኣ እሱ። ሕጂ ካብታ ትመጽእ ሕቶ ሳይ ትመጻላ ደር ኔክስት ሱክ ፌት ትብላ ኣላ። ሕጂ ካብኣ መጽያ ዘላ ደር ኔክስት ሱክ ፌት ኡም 14 ኡር፣ 10 ኡር፣ ኡም 14 10 ኡር ፎን ክላስ 5። ሕጂ ኣብ ክላስ 5 ዘላ፣ እታ ትመጽእ ዘላ ትኸይስ ናብ ሞንሽን ሲ ኣብ ክላስ 5 ሰዓት 2:10 ከኣ ክትብገስ እያ ንምባል ከኣ ንጥቀመሉ ማለት እዩ። ተን ክንሓቶ ዝግባኣና ካልእ እንታይ ኣሎ? ሙስ ኢሽ ኡምሽታይገን። ኡምሽታይገን ማለት ምቕያር ማለት እዩ። ኣይንሽታይገን ምእታው ክኸውን ከሎ፣ ምስቃል ክኸውን ከሎ፣ ኣውሽታይገን ከኣ ምውራድ ይኸውን ማለት እዩ። ኡምሽታይገን ከኣ ትራንዚት ማለት እዩ። ብኻልእ ኣዘራርባ ክንቅይር እንከለና ሙስ ኢሽ ኡምሽታይገን ግድን ድየ ክቕይር? ናይን፣ ዳስ ኢስት ኣይነ ዲሬክት ፌቡንደን ማለት ከኣ ዳይሬክትሊ ትኸይድ ማለት እዩ። ከይ ማለት ሰባት እናወረደትን እናሰቐለትን እትኸይድ፣ ግን ከኣ ቦታ ካብ ሓጺር ቦታ ትሬን ሚኒማል ዝተሰቐልክያስ ናብቲ ቦታ ናብኡ ኢኻ ትበጽሕ ማለት እዩ። እታ ናብቲ ዓዲ ትብጻሕካ፣ እታ ትሬን ናብቲ ዓዲ ትብጻሕካ እንተኾይና ግን ሙስ ኡምሽታይገን ማለት እዩ። ኡምሽታይገን ትገብር ማለት እዩ። Dann super, wie viel kostet ein Ticket? ክንደይ ዋግኡ? Super, wie viel kostet ein Ticket? ከኣ ክንደይ ዋጋ ትኬት ከኣ ማለት እዩ። ሕጂ ሱፐር ማለት ከምዚ ቶል፣ ክላሰ፣ ፕሪማ፣ und so weiter ማለት ንብሎ ማለት እዩ። Sehr gut, ausgezeichnet ክንብል ንኽእል ኢና ማለት እዩ። ሱፐር ማለት ከምዚ ነቲ ነገር ሲ ናይን፣ das eine direkt verbunden ምሻሉ ዝኾነ ነገር ምታሽ እንትንብል ሓንቲ ግዜ ምስ ተሰቐልካ ናብታ ቦታኻ ስለ ትወርድ ነዚ እምበኣር ሱፐር ንብሎ ዘለና። ተዳኒ ኡምሽታይገን ትገብር ተዳ ኾንካ ግን ሱፐር ክትብል ኣይትኽእልን ኢኻ። ምናልባት ስራሕ ተዳ ሃሊካ ሱፐር ክትብል ትኽእል ማለት እዩ። Also, wie viel kostet ein Ticket ኢሉ ዘሎ? Ein Ticket ኢሉ፣ ein einfaches Ticket kostet 29 Euro ከብል ኣሎ። ሓደ ሕጂ ኣብዚኣ ሕጂ ዝስዕብሉ እንተ ኣይንፋኽ ትብል ዘላ ሕጂ እንተ ተመልኪትና ኣድጀክቲቭ እያ ትኸውን ዘላ። ኣይንፋኽስ ምኽንያቱ እታ ትኬት እያ ትወስድ፣ ኣርቲክልና ዳስ እያ ትወስድ። ዳስ ስለ ትወስድ ኣብዚኣ ኡም ብሽትምቲ ኣርቲክል ስለ ዝኾነ ein einfaches Ticket። Das einfache Ticket kostet 29 Euro ክንብል ግባእና ዋላ ንኽእል ኢና። ዳስ ሕጂ ንኣብነት ዳስ ኢልና ኣይንፋኽ ከዓ ኣይንፋኸ፣ ዳስ ኣይንፋኸ ከዓ ንብል ማለት ተዳኒ ብሽትምቲ ኣርቲክል እንተ ደኣ ኮይኑ ማለት እዩ። ኣብዚኣ ግን ኡም ብሽትምቲ ኣርቲክል ስለ ዘላ ein einfaches es ወሲኽና ካበይ? ካብታ ዳስ፣ እታ ዳስ ቲኬት ስለ ዝኾነት ማለት እዩ። Ein einfaches Ticket kostet 29 Euro ንብል። ዳስ ቲኬት ስለ ዝኾነ ማለት እዩ። ንእግረ መንገዲ እታ ኣይንፋኽ ትብል ዘላ ብኻልእ ኣዘራርባ ምናልባት ቀሊል ማለት እዩ። ኣብዚኣ ግን ሂን ጥራሕ ማለት እዩ። ማለት መምለሲ ዘይወስድ ቲኬት ማለት እዩ። ናብኡ ጥራሕ ንኣብነት ካብዚኣ ኣነ ንመሽን ክኸይድ ተደኣ ኮይና ኣብ ዘለኹ ዓዲ ሂን ማለት እዩ። መኸዲ ጥራሕ ሲ እቲ ቲኬት 29 ዩሮ ዋግኡ ማለት እዩ። ሂን ኡን ዙሪክ ከዓ መምለስን መኸድን፣ መኸድን መምለስን ከዓ ሂን ኡን ዙሪክ ንብል ማለት እዩ። ኣዞ ብዙሕ ግዜ ኣብ ቋንቋ ጀርመን ብሓፂሩ በቲ ሓደ በቲ ሓሳባት ኢኻ ትኸይድ። እቲ ሓሳባት እንታይ ይብላሉ ብኸምኡ ክትርድኦ ትፍትን ኣሎ። ብቋንቋ ትግርኛ ክንትርጉሞ እንተ ፈቲንና ግን ቁሩብ ዳርጋ ንኻልእ ኣንፈት እውን ክህበና ስለ ዝኽእል ብዝተኻለና መጠን ኣብ ጉግል ኣቲና፣ ኣብ ቻት ጂፒቲ ኣቲና፣ ዋላ ኣብ ካልእ ኣቲና በቲ ቋንቋ ክትትርጉሞ ይምሕፀን ማለት እዩ። Gut, dann nehme ich eins, kann ich mit Karte bezahlen? ጽቡቕ። ሓንቲ ካርድ ክወስድ እየ፣ ሓንቲ ካርድ ክገዝእ እየ ንምባል ማለት እዩ። Kann ich mit Karte bezahlen? Mit Karte፣ ብካርትስ ክኸፍል ይኽእል ድየ? Kann ich mit Karte bezahlen? Kann ዝብል ዘሎ እቲ እሱ Möglichkeit፣ Fähigkeit ማለት፣ Möglichkeit፣ Fähigkeit፣ ብቕዓትን ክእለትን ማለት እዩ። ኩሉ ግዜ ኣብ können ክንብል እንከለና ከምዚ ሞዳል ቨርብ እንዲ እሱ ሕጂ ብቕዓት ክኾን ይኽእል እዩ። Fähigkeit and Möglichkeit ማለት እዩ። Fähigkeit and Möglichkeit ማለት ከዓ ብቕዓትን ክእለትን ማለት እዩ። ከምዚ ምኽኣልን ይከኣል እዩ ንኢልካ ትሓትት ተኾንካ ማለት ይኽእል እየ ትብል ተኾንካ፣ ንኣብነት ich kann schwimmen እንተ ምሕንባስ ይኽእል እየ እንተ ኩነ፣ ኦኬ፣ ich kann Deutsch reden እንተ ኢልና ንኣብነት sprechen እንተ ኢለ ዶች ይኽእል እየ ማለት፣ ich kann ትግርኛ sprechen እንተ ኢለስ ከምዚ ይኽእል ኣለኹ ማለት ሓፂሩ ኣለኹ ማለት ቋንቋስ ich kann፣ ich kann፣ ich kann እንተ ኢለ፣ ich kann das እንተ ኢለስ ይኽእል እየ። ስለዚ Fähigkeit and Möglichkeit ማለት እቲ kann። Kann ich mit Karte bezahlen ከዓ ብካርትስ ክኸፍል ይኽእል ድየ? Mitarbeiter ከዓ ja, natürlich፣ ያ ብርግፅ ባላ ክትከፍል ትኽእል ኢኻ ትብል። ክቡራት ተኸታተልቲ፣ ናይ ሎም መዓልቲ ጠቒማትኩም ክትከውን ተስፋ ይገብር። ናይ ሎም ዝነበረ ትምህርቲ ነዚኣ ትመስል ነይራ። ብካልእ ትሕዝቶ ክሳብ ዝመፅኣኩም ኣብ ዘለኹም ሰላምን ጥዕናን ይምነ። እቶም ኣዝዮም ተታብዑ ዘለኹም ብጣዕሚ እየ ዘመስግን። እቶም ሳብስክራይብ ዝገበርኩም ኣዝየ የመስግን። እቶም ዘይገበርኩም ከዓ ክትገብሩ ከዓ ይምሕፀን ማለት እዩ። ምክንያቱ ሓቢርና ንዕቢ፣ ሓቢርና ድማ ንምሃር። ንዓይ ከዓ እዚ ሞቲቬሽን ስለ ዝኾነ፣ ሞቲቬሽን ስለ ዝገብረኒ ከዓ ሳብስክራይብ ተዛጊርኩም ከዓ ፔቲሽን ማለት እዩ። ብዝተረፈ ሰላም በዓሉ። ብካልእ ትሕዝቶ ክሳብ ዝመፀኩም ኣብ ዘለኹም ሰላምን ጥዕናን ይምነ።